አንድ አይሮፕላን ሜዳ ስላላቸው የሁለተኛው አብዮታዊ ሰራዊት ቀለብ ስለሚያጣ እጁን ይሰጣል እያለ ሻዕቢያ በሬዲዮ ያወራል። እንኳን እጃችን ልንሰጥ እሱ እጁን ነው የሚሰጥ፣ እኛ እጃችን አንሰጥም። ፍሉጥ ነይሩ ድሕር ሳምቡኡ ተታሒዙ ኣየር ዘይወስድ ኮይኑስ ጠፊኡ ግን ጸላኢ ግዜ የለን ኢሉን ክሓስብ ይኽእል እዩ። እንታይ ከም ዝንብሎ ፀንሐናስ ካብ ሚዛን ወፂኡ ጸላኢ ካብ ሚዛን ወፂኡ ብልክዕ ክሓስብ ኣይክእልኒ። ብልክዕ ክሓስብ ዘይክእል ድሕር ኮይኑ ከዓ ደርበስበስ እዩ ግዜ ዝወስድ ሞት እምበር ግዜ ዝወስድ ናብ ሂወት ገፁ ከዓ ዘምርሕ ክኸውን ኣይክእልኒ እዩ። ሪኦ ነይረ ብርሑቕ ሓመድ ዝተኾመረ ስለ ዝነበሮ መልካት ሓመድ ተኾሚሩ ዘሎ እሱ እዩ ዝኩሉ መሳርያ ኣብኦም ቀቢሮም ዘሎ ኣንደርግራውንድ እንድዩ ሓመድ ብላዕሊ ከዲኖሞ ጎልጎል እዩ ዝመስል ኣብዚኣ ዘላታ ዴፖ ናይ ኣፅዋር ኢለዮ ሽዑ ከምኣ እንዳተባሃልና ከለና ሓለዋ ዝነበሩ ኣባ ጦር መፅኦምና እንታይ ትገብሩ ኣለኹም ኢሎምና ብሸነኽ ፀጋማይ ዞባ ናይ ግንባር ጊንዳዕ ከዓ ናይ 29 ኪሎ ሜትር ርሕቀት ካብ ዓድረሶም ማለት እዩ ንኤርፖርት ኣስመራ ከርክወሉ ዝኽእል ኣዝዩ ዝመቸአ ዝጠጥሐ ርሕቀት ስለ ዝነበረ ኣብኡ እንኩዒላ ዝበሃል ኣብኡ 130 ንናይ ኤርፖርት ምትክል ክኢልና ማለት እዩ። ህዝባዊ ግንባር ብዕለት 26 ጉንበት 1990 ኣብ ከባቢ ኩበ ካብ ዝተኸሎ 130 ሚሊ ሜትር መድፍዕ 4 ቦምባታት ናብ መዕርፎ ነፈርቲ ኣስመራ ወንጭፉ ከም ኣማራጺ ካልእ ቦታ ክርአ ስለ ዝነበሮ ንዕኡ ብሬታ ዝኸውንን ዕንቅፋት እንተጋጢሙ እውን ካልእ ኣማራጺ ቦታ ክንርኢ ዘለና ስለተባህለ ናይ ቦታ ኮለላ ጌርና ዝሓሸ ቦታ ንኤርፖርት ዝርክብ ከባቢ እዚ እግሪ ኣድረሶ ማለት ከባቢ ኣድረሶ ቦታ ርኢና ኣብ ዕለት 25 ማለት እዩ ሕጂ 25 ወርሒ 5 እቲ ብረት ቦትኡ ከም ድሕስ ኮይኑ ማለት እዩ። ኣብዚ ውሳነ እዚ ናብኡ ንምድያብ ከመይ ጌርካ ይፃእ ከመይ ጌርካ ይኸይድ ብምንታይ ምክንያቱ እቲ ብረት ከቢድ እዩ ስትራቴጂካዊ ብረት እዩ መብዛሕትኡ ኣብ ጎልጎል ጥራሕ እዩ ናይ ጎልጎል ብረት እዩ እዚ በዓል ኩበይ ግን ኣዝዩ ኣኽራናት ፀዳፍ ዝበዝሖ ቦታ ስለ ዝኾነ ንምድያቡ ኣፀጋሚ ኮይንና ነይሩ ስለዚ ክራዝ ትበሃል ማኪና ትጎቶ ነይራ ብክራዝ ክዲባ ኣይከይኒ ስለምንታይ ዘርፍታት ስለ ዝኾነ እሞ እንታይ ይግበር በስ ኦራል ጌርና ንፈትን ንመጀመርያ ግዜ ድማኒ እዚ ናትና ብረት 26 ወርሒ 5 ደብዳቤ ኤርፖርት ጀሚርና ማለት እዩ ኣብዛ ናይ መጀመርያ ዕለት 4 ቦምባ ተኩስና ንሕና 4 ቦምባ ናትና ናይ ዓይኒ ተራእይነት ስለ ዘይብሉ ሓበሬታ ስጋብ ዝመፀና ሕጂ ሓንቲ መዓልቲ ተፀቢና ማለት እዩ ኣብዛ ዕለት ማለት እዩ እቲ ዝመፀ ውፅኢት ገለ ኣብ ከባቢ እንዳማርያም ገለ ክልተ ቦምባ ከም ዝዓለበ ገለ መፂ ማለት እዩ ስለዚ ንዕኡ እርማት ክቅበረሉ ስለ ዝነበሮ ንዕኡ እርማት ተገይሩ ነፍሲ ወከፍ ሓንቲ ቦምባ ክትኮስ ከላ እታ ሰዓትን እታ ግዜ ማለት እዩ እንዳተመዝገበት እዩ እታ ዕላማ ድማኒ እንዳተመዝገበ ማለት እዩ ካልአይቲ ቦምባ ክትኮስ ከላካ ድማ ብክንደይ ርሕቀት ወይ 100 ሜትሮ ንቅድሚት ወይ 100 ሜትሮ ንድሕሪት እንዳገበርካ ንየማን ንፀጋም ንብሙሉእ እቲ ኤርፖርት ክትኮሎ ስለ ዘለካ ማለት እዩ ሕጂ ናይ ኩለን እርማት ነናተን ብሰዓተን ሓሊነን ክመፃና ዘለዎን ማለት እዩ እንትኩስ ኩሉ ዕላማና ምስተዋህበና 5 ቦምባ ይሃጠር ኣብታ ብረት ቅድሚ ስራሕ ምጅማርካ እቲ ብረት ኩሉ ሻዕ ኮሞፍላጅ ኢኻ ትገብሮ ተመሳሰሉ ኢኻ ብቴንዳ ትሽፍኖ ብቆፅሊ ኸዓኒ እሳይ ትገብሮ ምክንያቱ ነፈርቲ ኩሉ ሻዕ ስለ ዝዝምብያ ንኸይርኦ ኣብታ ግዜ ስራሕ ምስ ኮነ ግን ኩሉ ክሳይካ ልዒልካ ብረት ከዓኒ ናብታ ዝተባረትካ ታርጌት ርሕቀት ምስተዋህበካ ናብታ ዝተዋህብካ ታርጌት تقنع مريت جيحنا انت زي تجاجي كابتا انكوعيلا نسمرا نابتا ايربورت 28 كيلومتر الى قش عم تكوس لنا ፀላእውን መተንፈስስ ኢኑ ናይ ዓቕሚ ሰራዊቱ ንምምፃእ ይኹን ንናይ ሎጂስቲካዊ ጠረባቱ ንምቕራብ ይኹን ብዙሕ ፀገማት እንዳወረደ ይኸይ ስለ ዝነበረ ናይ ለይቲ በረራታት እውን ክገብር ስለ ዝጀመረ ንሕናዊ ምስኡ ማዕረብ ብምኻድ
ካብ ሰዓት 6:07 ኣብ ገለ እዋን ወይ ሰዓት 9 ናይ ለይቲ ደብዳባት ክንገብረሉ ንኽእል ኩነታት ንፈጥር ነርና ማለት እዩ ድሕሪኡ እቲ ምትኳስ መዓልታዊ ማለት እዩ ኣብ ሓንቲ እዋን ግን ከም ሜላ ንጥቀመሉ እንታይ 5 ቦምባ ንትኩስ ማለት እዩ ማላ ናይ ሰከንዳት ናይ ደቂቃ ፍልል ይሃሉ 5 ቦምባ ፀኒሕካ ድማ ሓሙሽተ እናገበርና ንትኩስ ነርና ንሕና ሕጂቲ ኣገባብና ማለት ምሳና ብቐጥታ ብናይ ስራሕ ርክብ ዝነበሮም ነይሮም ማለት እዩ ናይ ምልክት ኣባላት ኣብ ኣባሓሊ ነይሮም ማለት እዩ ሕጂ እተን ኣየር መስመራ ክኣትዋ ከለዋ ክመፃ ከለዋ ብኡ ስለ ዝሓልፋ ሕጂ ነፋሪት ሓሊፋ ኣላ ይብሉና እሞ ኣብታ ነፋሪት ተኣትወላ ግዜን ተዓልበላን شعاع نحن دبداب نحن ملكت عندنا ملكت كامستي مسفنقل زنبورو متأساري أبتو أنت زنكلت تتابعات أنت أنبات بالنا ما خلاص مراقم نايب بحنن نيرو بحنز بحالا بزيت راسجني تزركب بريخ جوبيو كاب إرتراخ خلاص كاب تبرخ مالتي كابتن جوبتاتنا إرتراخ خلاص درجة حزة برخ زلوا دحر مسمريو مو على التقمته وينوح سرت زلوا مدبرها بس أنا متقع تابع يوحنس يزبال مثلا تابع بيساو أنا ينزه سجنيتي أسكت من تابع يوحنس ما يزال بن زبل رديثم الرأي أنزنا ورمين لازم يكون إلى دبدب كله حبريتها ملو بقى أنا يحلف من نفس مرات تحتينا الرأي زي اللقمات بغالق هذا حبرخا بخالق ما يوش ذلوس سبات حبيرهم كان عناهم بحبرو كمان أنا ما بتمز ملكتهم على كبير برد ويرعلوا حلفتي وهم مالتي بمقدم كاي بس إحنا بتم استقص دلوا ويدواسوا دلوا وقت أو زناي فنكل السرح ملكت كل جزء ودبي حد أوبريتر شمون تساعات يسرح شمون تساعات تسرح كله أبزا شمون تساعات ولا قبل عيوت سني معناته ترى خطأ سلزي جبا إنك غزة حتى تسرحي ترى خباي ونام حراي متسوين كقبلك خلينا في تشاينا تخيل ملاتي أم حراي متسوي تقرينيا زغل كستايل بتا متسوعه قبلك خلي حجن تشاينا هبي الله خلنا بالكات مالتي تفي الله مالتي سلازن إحنا ريلي سلاز خلنا متحلا في سرحنا خلنا نقول كلنا سأل كاي تتحلال فينا توبريتر كتصنع له دمت خلل له أيناي يقدم نتكبز له قمت له سيلو زز مصا مقبال زي كونه صناح سخا دحر ربع ساعه مصا دحر فرق ساعه مصا ان بلخ مدبو سلازلو تسرح اتوكرو زحتتن زي مستراون سراحي سلازي ملكت بتدرجو ابزو ودب حيال ترى تصاويت ولا انتولكو ابناي فنقلكا زلا عليه سراح سريحنا إلنا ندمدمو سلازي تاريخنا يبحني بزح نغرات تفصملو بعيني ودقة خاني أزي تارجيت زخانة بوتا بتدقاقة مون زتك عزنا بري رديو دم صحفاشا وخمس الله ونزوري له بسلاي كل تيخ جبر زخيل نبهني انت الادم سيسكاس اتي تلقو وي ملختي سرحيتنا زبا قنبار كخلف ويكا عدري خمس مسلخو ترحيب أصنعنا مالتيو أبز خباب مرتا قياحتي على حرينا قدلي بقوه مسلخون ركب وسيلنا نعطو مالتيو زبان نديب دحريو تدبداب إذا كارتازيا دروح حيزنا أتينا سلزلنا تقديما أتيازنا برت نتكا على زيا مالتيو زي حشيتيا زي عبيتيا الدقيقة تريئكا مستي جيتاتشوين مستي وش تدلو دمال كانت كارتا دلوين عاوين كم تبصح غيرنا مالتيو معلتاوي حجنتاي نقبر معلتاوي ركب زيان زاناتين نابحنن توم دبدبت سمينا وبحر دلو بقول عدرسو زلو توهاهيدو كم دخيت كقبر تفتينا مالتيو صلاي عبد ጭንቀት ፈጥሩሉ ማለት ነው በሐሰሰ ለባም ይናትና ቦታ አይረህኒ ግን በቲ እቲ ቦምባ አንፈት ናይቲ ቦምባ ዝመጽ ዝነበረ በቲ ድምጽን አንፈትን በሐሰሰ ለባም أزيد فوق زخون الدبابات كاب ناي بيزنن ناي جندعن زنبرة أسقالات سلاي
أزيز عقد دبابات يقاتم نفرت مسو تحويسا مالتي نتوكس نيرنا جي اجر كوبا مالتي زوم اقار سراويتنا اب كوبا واقول له نحنا كان ايربورت نهار مالنا مالتي هجيتي دحوكسا كان نغير تايو نحنا انتوكس كلنا ني ايربورت صبصاب مصانا نيريو كابتم مشتي زنبرو انتي هاريمو ابي هاريمنا انتي ادمعنا قلملتات قصالي سومون صبصاب مصانا نيرو هجينا حقوس نيرنا تي سرحنا رينا مالتي بزغونه انت دا ناي صلا دبداب قرب اتعناقفنا كاني ازوم حيلتات تهاريمو كيكون تبرت بقى مريم تشغل نيرو دحريو كن نحنا نتوكس قلم توكس مستوالم مستوكسنا كا نصلهم سايغبرنا نيرم مالتي اب كوبا قينا حجي اذا خمسه عينت دبداب እንዳካሄድና ከለና ام بچرشا እዚ ናይ ቻይና 130 سو زحاشه حدش ስለዝኾነ ኣብ ተርሐቀቱን ቁርብ እቲ ናይ ሶቪየት ጸገመምጽ ስለዝነበረ እዚ ናይ ቻይና 130 ትምህርቲ ተካይድልና ቁርብ ወድ ባሻ ይፍጠር መጽዩ አሪና ንዑቃየቲና ማለት እዩ ሕጂን ዑም ሰተናዮ ዳርጋ አሻጎልጎል ከይዱ ገለመለ ከባህል ጀሚሩ ምክንያቱ ሓድሽ ስለዝኾነ ሻምበቆ ዝያዳ ከይድ ጀሚሩ ዝኾነ ተርሐቀት ክትንክዮ ስለትኽእል ነኪና ኣብቲ ታርጌት ናሃርም ነርና ማለት እዩ ቦምባታት ናይ ፀላኢስ ዘነበ ነዝብረሲ ንምርካብ ኣነ እንዲኸም ሙሉእ ኣብቲ ሶራ ተንቀሳቂስና እሞኒ ከማኡ ዘነበ ዝዘነበ ቦምባ ኣይነበረን ክብል ዝኽእል ዋላ ንቁጠብኡ ቀንዲ ሰለሎ ዘእተዎ ስዕረት ዘእተዎ እንድሕር ኮይና ከማን ናይ ብሓቂ ኣብዚ ክልተ ብረታት እዚ ዘነበ ናይ ቦምባ ሰለሎ የእትዩልና ንኽእል ፅንዓት ናይቶም ዝነበሩ ተኮስታ ኣባላትና ክንሪኦ ከለና ኣዝዩ ሓያል እዩ ነይሩ ክንብል ንኽእል ስለምንታይ ብክልተ መገዲ ተቐርቂሮም እዮም ዝሰርሑ ነይሮም በቲ ሓደ ፀላኢ ካብ ከባቢ ቢዘን ማለት እዩ መዳፍዓት ተኺሉ በቲ ሓደ መገዲ ብየማናይ ወገን ከባቢ ጊንዳዕ ብጎኒ ዝኣትዎም ማለት እዩ ሳልሳይ ውን بمجد على مدافع تغيلو بسلستي مأذن كمي جيرو نازم مدفع زي كم كنا له زخل كنا تعتفتر زلازنا برا مالتيو سلافوتشم كتصوري كتصورس لذيك على نازل دبدب يعني ثلاثة تعالت بلك أكساي قبراني جن 4 كفلة سراويت قديمو إذا وفري لازم ادفع زي باتين ماي سوسان سلسان نيرو بازناتنا نيرو بوحدو الزبرات زي كابر حكاتنا يا سمرا وصائي كنغوبرو خنكلالنا نسمرس ابزي حرمولو كنرحقو خنكلالنا لازم يكون مسواتي يكون دحشم كنقبر على اللي يوصل مالك دحريو جن ولا بليتي خي طرفه بليتي تكوت كلها بوتانا يمدفع فلوتي واري ولا بليتي فرتي متالو انت وين نايمتك تكوتهم دلهم يحبرهم تلزنبر ومسرت ليتن وعدي تكوت دنيرهم درجه عبي وتي يروتي مدفعنا عند المتر وايربورت مالتي ابو حجي سب ذخير نايمدفع بحري دلو ابدم مالت متي أنفتنا مدفع بكم دلو نسو ايربورت وتقدلو نايم الرام حبريتا نايم هب ولا توات أنا أتنير مالتي أو تلو أبتي كبابي ناي عدي كب من تبلو دلو تا ايربورت كتريالو تغل كم سيفيل كم حرستاي كم تايشو تجارو حكيتا بمباي تكوثخلوا أبي تكوثالوا انتاي معرم تغبرلان قد تنص ذي هنا يحبرهم نص هجي انتاي شو غيرو نتي داري دلو نايدو ودبوب يحبر ذو دبوب قد تانتي انتاي شو حليفهم يتين كبلا دخلا وعندنا جبركا تن بمباتات تبتي خبابي قوت قالو دخلا كم ذو تجيرو حد جدي تقدرون من البات ولا بكتا غلبو تات ود خليوجن معرم تمستقبرلو دي خبابي نايت انتاي شو درجه قطعت أرغيلو كم دينيرو مالتي. إذا زمتنا زنبرة كاب أوشت زنبورو نحنا وفياتي مالتي كي زمت حبرت هذا. انتهي دبل كساينيرنا أزي سب نخلت سلسة معلتي
ታርጌታት የእስረና ድሕሪኡ ታርጌትና ፍሉጥ ስለ ዝኾነ ኣብኡ ምድግጋም ጥራሕ ቦታ እንዳቀያየርካ ንየማን ንፀጋም ንቅድሚት ንድሕሪት እንዳገበርካ ነቲ ኤርፖርት ኣብኡ ምፅዋት እዩ ማለት እዩ ትደብዳ ሕጂ ከምዚኣ ምግባር ውፅኢታት ክትገብረልና ትኽእል እያ ተባሂሉ ሓደ ሰብ ካብ ናትና ኣባላት ቴክኒካል ስታፍ ወዲ ቅጭናት እዩ ነይሩ ምሸት ግን ዕማምና እዚኣ እያ ነይራ ምሸት ሓበሬታ መፅእ በዚኣ ኣዋሂድና ኣብ ባሓነ ንሕብር ኣብ ባሓነ ንፅቢሒቱ እቶም ደብደብቲ ከዓኒ ካዚ ሜካ ከዓኒ ኣመሓይሾም ይድብድቡ ነይሮም ማለት እዩ ሕጂ ኣብ መንጎ ሓንቲ ንሕና ኡ ዳርጋ ወርሒ ምስ ገበርና ወዲ ቀጭነ ድብሎ ናይ ከቢድ ብረት ክኢላ ናይ ካርታን ብረትን መሬትን ኩሉ ድፈልጥ ማለት እዩ ክኢላ ኣብኡ ናባና ከም ዳኣቱ ጌርናዮ ነፈርቲ ክድብደባ ተኮይነን ሕጂ ምሕባር ከድል እዩ ኣብቲ መጀመርያ በዞም ሓፋሽ ውድባት ኣብ ከተማ ዘለዉ ብኡ ሕበር ነይሩ ሕጂ ኣብቲ ዝድለ ዕላማ ወይ ኤርፖርት ኣይሃርመን ነይሩ ስለ ዝኾነ ኣብ መወዳእታ ክኢላ ሓባር እሞ ይእቶ ተባሂሉ ኣሎ ዲፍሬም እቲ ናህና ኣሃዱ ኣነ ክኣቱን ኣብዚ ከባቢ መደብ ወፅዩ ኣነ ሽዑ ኣብ መንሽሜ ነይረብቲ ግንባር ናይ ደቂ ኣምሓረ ካብኡ በቲ መደብ ተነጊሩኒ ብመንሽም ገይረ ዓዲ ነብሪ ዓዲ መኸዳ ኣቱ ክሕፅሮ ኣብኡ ፍሳይ ኣፍሮ ነይሩ ናይ ሽዑ ናይ ባዳ 6 ንሱ ሓደ ሰብ ህበኒ ካብኡ ሕጂ እቲ ሰብ መሓር ወዲ ቀሺ ንብሎ ፅቡቅ ገይሩ ዝፈልጦ ካብዚ ወፃኡ ናብ ካልእ ቦታታት ይንቀሳቀስ ነይሩ እዩ ንጡፍ እዩ ነይሩ ብዝኾነ ንሱ ተዋሂቡኒ ካብ ዓዲ መኸዳ ክሳድ ቅርፂ ቀምጠት ትበሃል ኣላ ፀላኢ ይሕልዋ እዩ በታ ክሳድ ኢኻ ትመልቑ ምስኡ ተተሓሒዝና በታ ክሳድ ሰሊኹና ዓዲ ጎንበሎ ፍርቂ ለይቲ ኣቲና ሕጂ ንፅባሒቱ ሰዓት 5 ኣነ ኣብቲ ሕጂ ቲኤምቲ ዲኻ ትብሎ ዋላ ኮታስ ናይ ዓድቀ ጎበላ ኣብኡ ኣቴ ሬድዮ ክራኸብ ተሓቢሩኒ ሬድዮ ወክተኪ ንእሽተይ ነይራ ምሳይ ሕጂ ቀትሪ ግን ኣብኡ ዝውዓል ኩሉ ነፈርቲ ነቲ ብረት ደብዲበኖ እቲ ወዲ ኣስመራ ንብሎ ነፈርቲ ዝንብያ እንተይ ድሓን ደንገለ እንዳበልና ኢና ውዒልና ልክዕ ከምታ ቆፀራ ሰዓት 5 ተስፋዝጊ ገብሩ ተስፋዝጊ ዝበሃል ሊቀመንበር ዝነበረ ውፍይ ተሓባራይ ኣብ ገዙ እታ ሬድዮ ነይራ እሱ ዝተሓበረና ክልተ ግዜ ንመዓልቲ ሲ ሓበሬታ የምፅእ ነይሩ እሱ ዝለኣኽ ነይሩ ንኮሎኔል የማነ ሶኮሎቭ እሱ ሓበሬታ ዝወስደሉ ዘምፃሉ ነይሩ ኣዝዩ ውፍይ ሰብኣይ እዩ ሕጂ ንዓይ ሒዝኒ ናብታ ጎቦ ዝኸይድ ከዓ ስቴፋኖስ ባሻ እዩ ዝብልዎ ሕጂ ናይ ኤርፖርት ሓላፊ ናይ ኢሚግሬሽን ኣሎ እሱን ባዶ 6 እዩ እሱ ሕጂ መንቀሳቐሲ ኣለዎ ዝኾነ ለውጢ ተልዩ እሱ መፂ ዝነግረና ሕጂ ሬድዮ መልእኽቲ ንገብር እንታይ ትሽግር እንታይ ይብሉና ብናህና ፀገም እዩ ከም ቆፀራኻ ፅባሕ ሰዓት 5 ኣብታ ቦታ ኮንካ ደውለልና ብሉኒ ኣራይ ፅባሒታ ኸይድ ንኸይድ ምስ እስጢፋኖስ ሕጂ ደይብና ርክብ መስሪትና ተኪስና ድሕሪኡ ሰብኣይ መፀናን ሰዓት 8 ገለ ኮይኑ በቃ ሕጂ ኣሲርና ኣለና ንኸይድ ኢልና ካብታ ጎቦ ንብገስ ኣነ ሶኮሎቭን ንቅድሚት ናብቲ ጫፍ ዓዲ
سم كابت بريخ عدا ويم زحدرو مسأتنا عد جنبلو حجي أنا أنتي حسب عد قعدة دينا أتو يبلم ناس عد قعدة ندمويو عد قعدة كبتا جاف نيربورت في تايا عد قعدة أدخل لازم تقام ندمويو نعي حليفهم يبون النيم كعبون كل يوم سلازي ناو زين عتو أو خينا إيربورت صبوا إزرائيلنا أوي يبلغ حج ستيف عادة توكتيلا أبتي دول نايبة تغسين أو خي ترفع إنديه بنز قاطرة زي سلطان نابع الأفرون من اللس مالتي ريوان كجبر كألوين جمجيمو أجت عميز ده سلسلة معلتي كيسر حلم كله تي تفوت أتوخيت تأمر له كله يا أخم دل الناس لا فريتو ريدهم بأردي افتت ألي فاصلة زلا دلهم بموتهم تفليتو سلزلو تعليمي عبدكم بالله أني مدبر تعليم ناي معلش عصر ناي سلايو يجي أندر علينا نحنا ريدينا ده تحب قلو بوتها لنا مشيت تي معسكرن كلنا فحمس بلاينا ريدي ركب دبديب كمالتيو أبوشتي تأندر اتي خانتي أوبريتر يدكايد نيرو كيس جن مزخنا جن RDF نديو معول مسار حسل زخنا تليفوننا مزخنا تليفوننا رخيبونا أبي كم دلنا فليتو ودا إجناء أب سلستر وعتم على تمسكبر مسانا وزينا مالتيو خباسني كبت عد مالتيو نبي قسنا وزينا نشكت زي أبنت حبينا حدا خدت أنا دخونا باقيرنا دعرة خندي عندنا نابتغن محجز خد كاخيد نافرور خبوته بحيله عندنا بقص حجي إذا كوماندو ناي كارتا تمرتي كمهارو تباهيلو أو عند مهار كله عندنا شعو يتصوع سدودو تباهيلو ملقت مطعم ما ودايتنا كارتا مهر سلزلو تمرت خاز تكوس لزيلو كما تعيك لني ما متكاتو يسددلنا هايلا نيرو بتجنبر قبتم من مجمريا حبرتي وي FDC كاوم ينفعو نعوم صعوباي نسدو مالتي صبوكات عويتهم نفاريت ان على بيت كله ما برأ ساودي قمله دحرزي خمس زبلنا RDF سلازلو تفليتهم بهتصوت حجي وصو تباهيلهم أزي سلازج أنهم سلاوي نزي برتزي بزت حاسخ خفي بزحي ومبتا غيركا تطولوا بالو زحت فتين وين مدوساسو دبداب مسينا أبزا أوان زي حجي وتزايد يهرم عين الطرف مالتي كانوا أوتون شومون سباتون يهرمونا مالتي أنا بقاطع يتعرف كونتم كانوا قلقلوا عاد 4-5 سنين سباتون كي تعرفنا وزينا تغيروا كل ذكاري نقول زايد سقفة محرمتي نيرو انتي يقولون عند تسفاي كوفي نخلنا بحساب توكيشنا تقالوا يبحث حجي انتي كفينا إذا أشاقري 203 كالي تشمو خوين ما ستلميدو سلازم بالك ما تقوله تحب أي خاخو لك زي بوتالا تكافت أندر جراوند حطأتو سلاي تخز بالي مريت ناي ميدا مسانا أصلا زي مسرد أبتحتيس لزقنا سناجروس لزقنا أنا خرجنا كذا يحكي بجزء قطري تخبو عثر لو زبهات ودا بدي يكون ولا معقوبنا يسدنا نبرات يكون يحكي بجزء قطر ودينا تزاز كابي لعلوت حدثنا نسبه أبتشع عزنا بركن حدا خب حدا زبل خاتو مقنعته سي ليت 9 ناي ليت أتمسك بومباتات حيزا مولو ليت نسو الراجيف كبوتو أتحيسك نصبحيتو نجوه ساعات حموشينا نتسنو نفرت خيمة أنا نسو تسيخ بومباتات كا ولا ويلك حديرك تحشوانا يرحقات كل قراري كحديرك إخا تسيخ تتبوس لك شدش تقلق ودن مسكونا دمان إذا كله أبوس غير كلمة لقنا دمان تي برتك كيما أخا خلوخ أنا فرتي نعو أوريد كانت شامبو قبرت نعو لقنا أما ساسيلك التنسخة زرقت كايوخو التا ماكينة مزعتخو نعود ما زي حصر قريتك
ንዑ ድማ ኣመሳሲልካ ድማ በቦታካ ትሕዝ ሓንቲ ግዜ ግን ክልተ መስከረም በዓልና ኢትዮጵያ ከካይድሉ ኣብዚ ሸባሸቡ ዝነበሩ እዋናት እዛ በዓል ዳሕነ ተዓናቑፎም ኢና ሙሉእ ምድራው ግባል ተባሂሉ ሙሉእ ምድራዋት ገና ሓንቲ ስራሕ ከይጀመርና ኮልና ነፈርቲ መፅእ ንሕና ብዕለና ዘንብየን ንሕና ክንትኩስ ኣይንኽእልን ምክንያቱ እቲ ብረት ክትኩስ ከሎ መዓት ዶሮናን መዓት ትክን ስለ ዝገብር ኣታካ ኢኻ ትክሸፍ እቲ ብረት የለን ማለት እዩ ካብ ስራሕ ተቀናድ ከሎ ማለት እዩ ህሎ ተበልኩም كنقرأ كنا معنا ركب كاي تقارض ربعي تقارض بنفرت مسكرة ستا كانت بلنا يبلونا حتى لا نخش عليه خصائص استنى بياز جبرة حنت نفاريت رأيتنا اكتشفتنا تنقيتها بومبا فاشيست دربلنا بومبا فاشيست مسدربيتنا كابانا دارجانا سوسا 7 متر يكون مسودة حنت سكوجو متيا نتي ኣብ ሳንዱቕ ዝነበረ ቦምባታት እምኒ እውን ገሪድና ኢና ነቲ ቦምባታት ሓንቲ ከጆ መፅያ ንሳንዱቕ ኣንኪላ ነቲ ቅልሓ ናይቲ 130 መሰንኮለቶ ኩሉ ተሓሸዋ ይባራዕ እቲ ሓሸዋ ናይ 130 ከኣኒ ግርም እዩ ዝብለካ ፍፁም ካብ ጢት ንላዕሊ እዩ ኩሉ ተፈጂሩ ምስ መፀ ነንሕድሕዱ እቲ ቦምባታት ተለኻኺሙ ዓብዪ ትክን ክስታይን ኮይኑ ጨላኣ በዚኣ ብሮትን አገኘሁት ይሉ ክልተ ነበራ አውቶማቲካሊ 4 ኮይነ እዚ በዓል አብየት ነይሩ ሕጂ በዓል አብየት ስለ ዝኾነ ኣብቲ መዓልቲ በዓል አብየት ከኣነ ክንርብሸን ስለ ዝኾና ተዳለው ተባሂልና ተዳሊና ዳርጋ 20 ቦምባስ ኣብቲ ጥቃ ብረትና ቀሪብናያ ማለት እዩ ሕጂ ኣብኡ ቀሪብናያ ከለና ነፈርቲ መፅን ነቲ ብረት ደለን መፅን ማለት እዩ ነቲ ቦምባ ሃርምኦ እቲ ቦምባ ምስ ሃርመ ሕጂ ተፈንጂሩ ነቲ 130 ይሃርመልና ማለት እዩ ተፈንጂሩ ከምዚ ሳይ እንዳተተኮሰ ንዑ ቃፂልዎ ማለት እዩ ሕጂ ኣነ ሽዑ ዝከረኒ ኣነ ነይረ ሓፋሽ ዓንሰባ ንብሎ ነይሩ ሰለስቴና ተሪፍና ማለት እዩ ብሓይሊ ካብቲ ቦታ ተኣልያ ምክንያቱ ኩሉ እቲ ቦምባታት ይፍንጀር እዩ ዘሎ ስለዚ ንሕና ሰለስቴና ነቲ 130 ኣጥፊናዮ ማለት እዩ ታንቶቲ ጎማ ነዲዱ እዩ ብዝኾነ ግን هاربنا إلى تنفرتي زنبيا سلزنبرة ساتن أنت ساقي جبرة تسفى خير أخبات بهايلو بزخنا حمد ناقبرنا قال متات تفافي إنها مالتي كم زجرنا قاني لحريوتي دبداب كوارث سلزينا برا أتاكا جراج متجمنا جراج نتي قوماتات قتي مملو لتستهار مزنا دبرة توتيو قال ياراتيو مالتي ياراتيو قاتي سرحنا سابتنا مجرسا أبا أخوينا ودينا مالتي ኣብዚ ደብዳብ እዚ ከምኡ ደብዳብ ኣነ ኣብ ነፍስና ውዒሉ ኣይፈልጥን ካብቲ ደብዳብ ግን ማልባት ናህና ብረት ክትኩስ ከሎ ዝተዓፃፀፈ እዩ ናተን ደብዳብ ነይሩ ኣብዚ ግዜ እዚ ንሕና ብዙሕ ተሸበርናየን ዝረዓድናየን ኣይነበረን እንታይ ዳ ነቲ ዝነበረ ብዘይ ካቶም መድፋዕጅታት ተሪልና ካልእ ኩሉ ኣብቲ መዕቆቡ ቦታ ወዲ ተኽለን ፖሊስን እዮም ነይሮም ምሳና ንሕና ከመይ ጌርና ሓይልና ከምንዕቅብ ብዙሕ መጓእትን መስዋእትን ኣይነበረናን ኣብቲ ሓንቲ ግዜ ተወጉኡና ነይሮም ንሳኻ እንታይ ብረትና ኽና ክንተክል ኢልና ምጀምርና ማልባት ተጠሊፍና ክንከውን ንኽእል ኣነ በዝናተይ ገምጋም ዝብለ እየ ጌና ክትከል ከሎ ክጅምር ከሎ ንሰለስተ ሰባት ሓንቲ ዛህራ ትበሃል ሓደ ባድመ ሓደ ኪዳን ነገለ ዝበሃል ካብዚኦም ተወጊኦምና መስዋእቲ ግን ኣይነበረናን ካልእ ከምቲ ደብዳብ ዝመፀና ዝነበረ ብዙሕ መስዋእቲ ይኹን መውጋእቲ ኣይነበረን نعمل حجة حنا كافتهم دبدب حكمنا أتيس لازنوركو زمت أخلا جزء لحرتي ناي ناتاتهم موجعها ناتي موجعات متسيا لو من دبدب دبدبو علنا لا عند حر أخلت جزء دبدبنا ويحد جزء انت دبدبنا أتابوتها الرأي حنتهم أسرابهم بان إحنا هنتكوس نساتن بثلاثة بأربعة كون لعلون خووني اللي يزدبدبو أزنورا ملسا جبرز بالو زنورا جن تسب كي تشجره تزب أزنورا سراويت أو زنبرة حلافي خون ولا زنب صوتنا دك نستيو بمسرته غير دهله نتو نتات مكيتو أو زنبرة دك نستيو ده رأخ قلت إن كوينه بزيادة نعبنت سماينش جدي حجوس جمعة صالح زبهلا نيرن كمان أبنت يتقصد له بزحات النيرن اتن إحنا هنشكم من خد 84 بومباتات بمسرته كم زي بلا زنبرة سبعة نيرن نتقولكم جنان يكونن ኣብቲ እዋንቲ ናይ ሓደ ሰሙን ምስ ንኻላት ጌርና ስለምንታይ ሙሉ መዓልቲ ክድብድብ ስለ ዝወዓለ
ካብኡ ተበጊሱ ስጋም ንዕርዮ ንሕና ካልእ ቅያር መድፍዕ ስጋም ንምፅእ ቁሩብ ፀገማት ፈጢሩና ማለት ፀላዩ ኣብዚ ፀገማት እዚ ግን በቲ ዝነበረ ሓያል ናይ ፅገና ኣካልና ህና ማለት እዩ ኩሉ ነገር ኣተዓራሪና ኣብ ሓደ ሰሙን ዘይመልእ ግን ተደብዳብና ቀፂልና እዚ ከምዚ ኢሉ እንከሎ ኣብ መጋቢት 26,1990 ክልተ ነፈርቲ ኩናት ጸላይ ኣብ ግንባር ጊንዳዕ ከባቢ ድግድግታን ጋሕትየላይን ክድብድባ ዝተላእካ ባህዱ ጸረ ነፈርቲ ህዝባዊ ግንባር ተጋዳላይ ሰረቐ ዘርኣይ ወዲ ኸረን ሓንቲ ሚግ 21 ተዋጋኢት ኣውሮፕላን ተወቂዓ ካብ ድግድግታ ንምዕራብ ኣብ ከባቢ ዓዲ ዕለ ወዲቓ ኣብራርታ ነፋሪት ምክትል ሓለቓ ሚቲ ኣባይነ ሃይሉ ዘሊሉ ወሪዱ ተማሪኹም ንጎሆዩ ረፋድ ሕና ተዳሊና ኢና ነርፍድ ኩሉ ግዜ ተዳሊና ኮፍ ኢልና ኣይንፍለን ኢና ዳርጋታ ኢዳብቃታ ኢኻ ክትብላ ትኽእል በትጋላል ፃናይዞም ሓይልታትና ድልው ኢኻ ትኸውን ንጎሆ መፅያስ ገለ ክንትገብር ስለ ትፈልጥ ኩሉ ግዜ ድልው ኢኻ እስኻ ትጸንሕ ሓደ ብሬካ ሓደ ተተባራሪኻ ኢኻ ትሕዞ እጂ ምስ ከምዚ መፅያ ነቲ ግንባር ዳርጋ የጨንቃሉ እየን ኣብ ደጀን ከ ኣብቲ ናይ በዓል ወዲ ፍሬም ዝነበሮ ኣብቲ ቤት ፅሕፈት ኣብዚ ናይ ድግድግታ ኣብታ ህንፃ ኣብኡ እውን ተውኪሱ ሃሪሙ ብዝኾነ ንሕና እውን ፅቡቅ ጌርና ሒዝናያ ማለት ንከታተሎ ስለ ዝነበርና ናይ ታሽምያ እታ ግዜኡ ኣኺላ ተሃሪሙ ወዲቑ ማለት እየ ሕጂ እንታይ ተሓጎስ ዝፈጥረልካ እቲ ሞራል እንድዩ ክልቲ ግንባር ተፋጢጡ ከሎ ናይ ፀላእን ናይ ወገን ሓይሊ ብሓንሳብ ተፋጢጡ ከሎ እሞ ነፋሪትካ ከም ድላያ ነቲ ናህና ወገን ሃሪማ ድላያ ተብሉኻ ከይፈፀመት ከላ ኣብኡ ራዕ ኢላ ክትወድቕ ከላ ክልተ ነገር ኢኻ ትርኢ ክልተ ኩነት ስነ ኣእምሮ ትርኢ በቲ ናይ ፀላኢ እምሮ ባይታ ክዘብጥ ከሎ ሞራል ክወድቕ ከሎ ትርኢ በቲ ከዓ እቲ ናህና ፍናን ላዕሊ ሓፍ ክብል ከሎ እዚ ሕጂ ቀሊል ኣይኮነን ተርኡ ኣብ ኩናት ምክንያቱ ነፋሪት ህቦ ተራ ቀሊል ኣይኮነን ሓገዝ ናይ እቲ ሰራዊት ናይ ፀላእት ህቦ ሓገዝ ቀሊል ኣይኮነን ነፋሪት ክርኢ ከሎ ሞራል እዩ ነፋሪቱ ኣብ ጎልጎል ራዕ ኢላ ክትወድቕ ከላ ከዓ እንታይ ዓይነት ሞራላዊ ውድቀት ዝፈጥር ኣብቲ ግንባር ኣነ እንደይ ኩሉ ሰብ ዝፈልጦ እዩ ኩሉ እቲ ሰራዊት ወፂኡ ተኪሱ ከይዱ ነቲ ፓይሎት ሒዝዎ መፅኡ እቲ ፓይሎት ከዓ ተኺሎም ከዓ ዋና ረኪቦም ምስሕናዊን ከም ዝረኣኹሞ ፅቡቅ ጌርና ተቐቢልና መግቡ ድዩ ቁርሱ ድዩ ፀብኡ ድዩ ኩሉ እቲ ዘድሊ ነገር ፅቡቅ ጌርና ምሳና ኮፍ ኢሉ ክዕልል ሙሉእ መዓልቲ ውዒሉ ተሓጒሱ ከማ ንሱ ከምዚ ይመሰሎ ነቲ ተሓዛና ልክዕ ከም ሓውና ጌርና ክሳይ ጌርና ንባፅዕ ከዓ ሰዲድና ሕጂ እንታይ ማለት እየ እዚ ኩሉ ዋላ ግፍዕታት ትፈፅም ከም ግፍዒ ፈፂም ኢልካ ክሳይ ትገብሮን ኢኻ ምክንያቱ ንስኻ ዕላማ ስለ ዘለካ ኣብ ኣተሓዛና ዝኾነ ይኹን ምሩኻት እዚ ቀሊል ግምት ኣይኮነን ሕጂ እንታይ እዩ ኣብኣ ሕጂ ትቁርብ ንሳ ካብቲ ካልእ ፍልይ ተብሎ እቲ ግንባር ሙሉእ ግንባር ርያ ስለ ዝነበረ ካልእ ታሪመን ስለ ዝኸዳ ኩሉ ክታሽሚ ግን ኣብ ቅድሚ ግንባር ስለ ዝተፈፀመ እቲ ነገር ክልተ ዓይነት ሞራል ብሓንሳብ ተቐልቂሉ ብዙ ግዜ እዚ ውጥቀት ናይ ሞራል በቲ ናይ ኣንፃር ፀላኢ ናይ ወገን ከዓቢ ፍናን ነይሩ ስለዚ እዚ ወይ ንዓኻ እንታይ ይፈጥረልካ ሓደ ፊድባክ ንዓኻ ዝፈጥረልካ ስምዒት ኣሎ ትሕጎስ ካብ መጠን ላዕሊ ትሕጎስ እምበር ደስ تاريخ وقصنا وعلى